ጥዕና ይሃበለይ ክቡራትን ክቡራን ናይዚ ዩቱብ ቻናል ስድራ ቤት፣ ናይ ሰዓት እዚ ሓፀርቲ ሰበር ሓበሬታ ሒዘ ቀሪበ ኣለኹ። ብርክት ዝበሉ ሰበር ሓበሬታ ኣብ ዩቱብ ክፀዓኑ ከለዉ ቀዲሙ ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበፅሐኩም ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብ ሰበር ሓበሬታ ክንኣቱ ከለና ኣብ መንጎ ኣሜሪካን ኢራንን ዘሎ ኲናት እናሓየለ ምምፅኡ ተኸቲሉ ኣሜሪካ ከቢድ መጥቃዕቲ ኣብ ልዕሊ ኢራን እንተኸፊታ ከቢድ ኣዕናዊ ዝኾነ መጥቃዕቲ ክነተኣናግድ ንኽእል ኢና ብምባል ናይ ማእኸላይ ምብራቕ ሃገራት ዓረብ ከቢድ ስግኣት ንኣሜሪካ የቕርባ ኣለዋ። ፕሬዚዳንት ዶናልድ ትራምፕ ከቢድ ጸቕጢ ውሽጢ ምእታዎም እውን ይግለጽ ኣሎ። ብኻሊእ ወገን ካብ ዝሓሊፉ ንእስራኤል ዝነቀፈን ወይ ኣብ ልዕሊ እስራኤል ሕማቕ ዘረባ ዝገብር ዝኾነ ይኹን ሰብ ናይ ኣሜሪካ ቪዛ ኣይወሃቦን ክትብል ኣሜሪካ ኣፍሊጣ። ናይ ኣሜሪካ ወጻኢ ጉዳያት ሓላፊ ብዛዕባ እዚ ሓድሽ ናይ ቪዛ ፖሊሲ ዝተዛረብዎ ብዝርዝር ከስማዕኩም እየ። ብተወሳኺ 25 ክፍለ ሃገራት ብምእካብ ኣብ ልዕሊ ፕሬዚዳንት ዶናልድ ትራምፕ ክሲ ምምስራተን ተገሊጹ። እዚ ክሲ ከመይ ዝበለ እዩ? እዘን ክፍለ ሃገራት ኣብ ልዕሊ ፕሬዚዳንት ስለምንታይ ክሲ መስሪተን ዝብል ብዝርዝር ከስማዕኩም እየ። ብኻሊእ ወገን ብዛዕባ ወሰን ሆርሙዝ ዝተሰምዐ ሰበር ሓበሬታ ኣሎ። ካብ ኣሜሪካን ኢራንን ብዛዕባ ዝወፀ ሓድሽ ሓበሬታ ብዝርዝር ከስማዕኩም እየ። ክሳብ መወዳእታ ምሳይ ጽንሑ። ብቐዳምነት ናይ ማእኸላይ ምብራቕ ሃገራት ዓረብ ስግኣት ንፕሬዚዳንት ዶናልድ ትራምፕ ኣቕሪበን። ናይ ባሕሪ ሰላጤ ሃገራት ፕሬዚዳንት ትራምፕ ሕጂ ዘሎ ኲናት ንምስፋሕ ውሳነ እንተተመሓላሊፉ ካብ ኢራን ዝኣቱ ወይ ናይ ኢራን መጥቃዕቲ ንምክልኻል ዝሕግዝ ናይ ኣየር ምክልኻል ስርዓታት ሕፅረት ኣብ ድሕነት ዘሕድሮ ጽልዋ ብምሕሳብ ናብ ሓድሽን ከቢድን ስግኣት ኣትየን ኣለዋ። ብዙሓት ሰብ ስልጣናት ንኣሜሪካ ከም ዝገለጽዎ ሃገራት ባሕሪ ሰላጤ ኣብ ናይ ኣሜሪካ ናይ ኣየር ምክልኻል ስርዓት ዝተመርኮሳ ብምዃነን ናይዚ ኣፅዋር ምምቻው ምጉዳል ካብ ኢራን ንዝኣቱ ናይ ሚሳይል ድሮን መጥቃዕቲ ንምክልኻል ዘለወን ዓቕሚ ብርቱዕ ኣዳኺምዎ ኣሎ። ብፍላይ ብምኽንያት መጥቃዕቲ ኣሜሪካ ዝመጽእ ዝኾነ ናይ ኢራን ናይ ምላሽ ስጉምቲ ዕላማ እንተኾይነን ዘይቐሪ ከቢድ ኣዕናውን ከተኣናግዳ ከም ዝኽእላ ይፈርሓ ኣለዋ። ፕሬዚዳንት ትራምፕ ንዝሓለፉ ሰሙን መወዳእታ ኣብ ልዕሊ ኢራን ዝተሓሰበ ሓድሽ መጥቃዕቲ ንምስራዝ ውሳነ ቅድሚ ምሃቡ ናይዚ ኣፅዋር ምምቻው ሕፅረት ጉዳይ ብምድጋም ምልዓል ይፍለጥ። እዚ እውን ናይ ትራምፕ ላዕለዋይ ወታደራዊ ኣማኸርቲ ምስ ኢራን ዘሎ ኲናት ኣብ ዝሕይለሉ ኩነታት ክመኽሩ ከለዉ ናይ ኣሜሪካ ቀንዲ ኣፅዋር ቁፅሪ እናነኣሰ ምምፅኡን ስግኣቶም ክገልፁ ኣብ ዝቐረባ ሰሙናት ንኻልኣይ ግዜ ምዃኑ ተገሊጹ። ካብ ናይ ፔንታጎን ናይ ውሽጢ ጸብጻባት ከም ዘርድኦም ናይ ኣሜሪካ ናይ ጦር ኣብ ግዜ ኲናት ብጣዕሚ ትኽክለኛነትን ዝኾነ ናይ ርሑቕ መጥቃዕቲ ኣፅዋር ዳርጋ ሙሉእ ብሙሉእ ተጠቒሙ ከም ዝወድኦም ዝሕብሩ ሓበሬታታት ሮይተርስ ገሊጹ። ብቐረባ ዝፍለጡ ምንጭታት ንሮይተርስ ከም ዝሓበርዎ ብዛዕባ ሕፅረት ኣፅዋር ዝቐረቡ ሓደሽቲ መጠንቀቕታታት ካብ ናይ ኢራን ናይ ኤነርጂ ትካላትን ቀንዲ መሰረተ ልምዓታት መጥቃዕቲ ብምስዓብ ዝመፁ ሓደገኛታት ሓደጋታት ዝሕብሩ ስለላዊ ሓበሬታታት ከምኡ እውን ካብ ሃገራዊ ባሕሪ ሰላጤ ዝተላዕሉ ስግኣታት ተደሚሮም ናይ ትራምፕ ኣማኸርቲ እውን እንተኾነ ነቲ ዝተሓሰበ ወታደራዊ ኦፕሬሽን ንምስራዝ እኹል ምኽንያት ከም ዘሎ ክኣምኑ ኣገዲድዎም እዮም። ሮይተርስ ከም ዝበሎ መጥቃዕቲ ደው ዝበለ ኢራን ስለ ዝፈርሐት ዘይኮነስ ወታደራዊ ተንተንቲ ኣብ ናይ ኣሜሪካ ናይ ኣፅዋር ሕፅረት ከቢድ ስግኣት ስለ ዘስምዑ እዮም። ከምኡ እውን ናይ ማእኸላይ ምብራቕ ሃገራት ኢራን ብድጋሚ እንተጥቂዓ ንምክልኻል ኣብ ዝኽእላሉ ዓቕሚ ስለ ዘይብለን እዮም። ሓደ ናይ ትራምፕ ምምሕዳር ላዕለዋይ በዓል ስልጣን ንሲኤንኤን ከም ዝሓበሮም ትራምፕ ዓርቢ ዓብዪ መጥቃዕቲ ንምክያድ ዓሊሙ ነይሩ። ናይ ምክልኻል ሚኒስተር ፔት ሄግሴት እውን መወዳእታ ስጉምቲ ውሰዱ ዝብል ትእዛዝ ተቐቢሉ ነይሩ። ነገር ግና ትራምፕ ቀዳም ምስ ናይ ማእኸላይ ምብራቕ ኣጋራት ምስ ተኣከበ ድሕሪት ክምለስ ወሲኑ። ናይ ፔንታጎን ቃል ኣቐባሊ ሾን ፓንዴላ ኣብ ዝሃብዎ መግለጺ ናይ ኣሜሪካ ወታደራዊ ሓይሊ ኣብ ዓለም እቲ ዝሓየለ እዩ፣ ፕሬዚዳንት ኣብ ዝመረጾ ግዜን ቦታን ስራሕቲ ንምፍጻም ዝድለ ነገራት ሙሉእ ብሙሉእ ኣማሊኡ ብተጠንቀቕ ደው ኢሉ ኣሎ። ናይ ፕሬዚዳንት ትእዛዝ ይጽበ ኣሎ ኢሉ። ፕሬዚዳንት ትራምፕ ካብዚ ኣትይዎ ዘሎ ናይ ኢራን ኲናት ብቕልጡፍ ክወፅእ እንተደለየ እውን ኣብ ከቢድ ጸቕጢ ከም ዘሎን ብቕልጡፍ ናይ መውፅኢ መንገዲ እናሓሰበ ከም ዘሎን መራኸቢ ብዙሃን ይገልጻ ኣለዋ። ኣልጀዚራ ከም ዝገለጾ ኢራን ናይ ፕሬዚዳንት ትራምፕ ሓድሽ ጸወታ ውድቂ ድሕሪ ምግባራ ናይ ትራምፕ ሕርቃን ኣብ ትሩዝ ሶሻል ገጹ ጎሊሁ ተራእዩ። ተንተንቲ ከም ዝገልጽዎ ፕሬዚዳንት ትራምፕ ብዝገብሮ ዝኾነ ናይ ኲናት ምብራኽ ወይ ናይ ኣየር ደብዳብ ንኢራን ኣዳኺሙን ናብ ድርድር ከም ዝመጽእን ዝገብርዎ ምንም ዓይነት ምልክት የለን። ኢራን ኣብ ድልድላት፣ ኣብ ናይ ሓይሊ መመንጨዊ ካልኦት መሰረተ ልምዓታትን ንዝተፈጸሙ መጥቃዕቲ ምላሽ እትህብ፣ ኣብ ሃገራት ባሕሪ ሰላጤ ኣብ ዝርከቡ ናይ ኣሜሪካ ኣገራት ብተመሳሳሊ ዕላማ ብምጥቃዕን ናይ ኲናት ኢኮኖሚታት ኪሳራ ኣብቲ ዞባ ብምዕባይን እዮም። ናይቲ ዞባ መራሕቲ ምስ ትራምፕ ኣብ ዘካየድዎ ዘተ ነዚ ኩነታት እዚ ኣልዒሎም። ትራምፕ እውን ንሕና ክንከይድ ተዳሊና ነርና። ናይ ስዑድ ዓረብ፣ ሕቡራት ዓረብ ኤምሬት፣ ቀጠራት መራሕቲ ደው ኢሎም በይዛኹም ትራምፕ ነቲ መጥቃዕቲ ንግዚኡ ዶ ብልዎ ኢሎም ለሚኖምን ብምባል ምዝራቦም ቢቢሲ ዘኻኺሩ። ኣብ ዝሓለፉ 60 መዓልትታት ከም ዝተረኣየ ናይ ኣየር ኩናት ናብ የብስ ኩናት ክቕየር ከሎ ዝበፅሐ ሓደጋ ብላዕለዋይ ደረጃ ይውስኽ። ኩናት ኣብ ውሽጢ ሃገር ንዘሎ ኣሜሪካውያን እውን ፍሉይ ይኸውን። ናይ ሰብ ህይወት ኪሳራ ክውስኽ ከሎ ናይ ፖለቲካ ዋጋ እውን ይውስኽ። እዚ ድማ ትራምፕ ካብ ናይ ፍርቂ ዘመን መረፃ ሰሙናት ኣቐዲሙ ከተኣሳስሮ ዘይኽእል ነገር እዩ። ትራምፕ ዝሓወሰ ዝኾነ ናይ ኣሜሪካ ፕሬዚዳንት ብኩናት ተሳዒሩ ክዝከር ኣይደልን። ነዚ እዩ ፕሬዚዳንት ኣብ ከቢድ ፀቕጢ ዝኣትዎ። እዚ ከምዚ ኢሉ ከሎ ካብ ዝሓለፉ ንእስራኤል ዝነቐፈ ናይ ኣሜሪካ ቪዛ ኣየረክብን ክትብል ኣሜሪካ ኣፍሊጣ። ናይ ኣሜሪካ ወፃኢ ጉዳያት ሚኒስተር ማርኮ ሩቢዮ ከም ዝገለጾ ናይ ኣሜሪካ ናይ ቪዛ ፖሊሲታት ኣብ እስራኤል ጽልኢ ኣብ ዘረባረብሉ ግለሰባት ዘተኮረ እዩ። ማርኮ ሩቢዮ ዘርግሖ ናይ ቪዛ ፖሊሲታት ኣብ እስራኤል ጽልኢ ዘንድዱ ሰባትን ከም ዝቐጽዕ ገሊጹ። ኣብ ማሕበራዊ ሚድያ ብዛዕባ እዚ ዝቐረቡ ሓበሬታታት ናይ ትራምፕ ምምሕዳር ኣብ መንጎ ናይ ስደተኛታት ፖሊስን ብሄራዊ ድሕነትን ከምኡ እውን ናጽነት ዘለዎ ወሰን ሓድሽ ክርክርን ኣልዒሉ ኣሎ። ማሕበራዊ ሚድያ ተጠቃሚ ጄምስ ሊን ንማርኮ ሩቢዮ ኣብ ዘሕለፎ መልእኽቲ ንእስራኤል እንተነቒፍኩም ተቃውሞኹም ናብ ዩናይትድ ስቴትስ መእተዊ ቪዛ ኣይወሃበኩምን ክብሉ ጽሒፉ ነይሩ። ናይ ኣሜሪካ ወፃኢ ጉዳያት ሚኒስተር ከም ዝበሎ ናይ ትራምፕ ምምሕዳር ብፍላይ ኣብ እስራኤላውያን ጽልእን ምስፋሕ ዝፍትኑ ናይ ወፃኢ ሃገራት ዜጋታት ቪዛ ከልኪሉ ኣሎ። ሩቢዮ ናይ ትራምፕ ጥንኩር ናይ ኢሚግሬሽን ኣቋም ብምድጋፍ ክዛረብ ከሎ ዩናይትድ ስቴትስ ናይ ወፃኢ ሃገራት ዜጋታት ናብታ ሃገር ብምእታው ኣብ ናይ እስራኤል ማሕበረሰብ ጽልኢ ከየስፋሕፍሑ ንምኽላእን ዝዓለመ ሓድሽን ጥንኩርን ናይ ቪዛ ፖሊሲ ተኸቲላ ኣላ። እዚ ፖሊሲ እዚ ፕሬዚዳንት ዶናልድ ትራምፕ ምስ ህዝቢ እስራኤል ደው ንምባል ጸረ እስራኤላውያን ንምውጋእን ዘለዎ ቆራጽነት ዘንጸባረቐ እዩ። ከምዚ ዝበለ ናይ ጽልኢ ዘረባ ዝገብር ዝኾነ ሰብ ናብ ኣሜሪካ ዝኣተወሉ ቪዛ ፈጺሙ ኣይረክብን ኢሉ። እዚ ከምዚ ኢሉ ከሎ 25 ክፍለ ሃገራት ብምእካብ ኣብ ፕሬዚዳንት ዶናልድ ትራምፕ ክሲ ብምስራተን ተገሊጹ። ዶናልድ ትራምፕ ኣብ ብርክት ዝበለ ሃገራት ዝደርበዮ ቀረጽን ዝተቃወማ 25 ዝተፈላለያ ናይ ኣሜሪካ ክፍለ ሃገራትን ኣብ ልዕሊ ፕሬዚዳንት ትራምፕ ክሲ መስሪተን። ናይ ትራምፕ ምምሕዳር ቅድሚ ክልተ ሰሙናት ኣቢሉ ከም ዩናይትድ ኪንግደምን ቻይናን ሕብረት ኣውሮፓን ኣብ ዝበሉ ሃገራት ካብ 10% ክሳብ 12.5% ዝበጽሕ ቀረጽ ምግባሩ ይዝከር። ቀረጽ ዝተገበረሉ ምኽንያት እተን ሃገራት ናይ ጉልበት ምዝመዛ ብኣግባቡ ኣይተኸተላ ምባል እዩ። ብዲሞክራቲክ ፓርቲ ኣባላት ዝምራሕ ክፍለ ሃገራት ነዚ ውሳነ እዚ ብዝፈቐደ ምኽንያት ዘይብሉን ካብ ሕጊ ዝተቓረነን እዩ ብምባል ክሲ ኣቕሪበን። ኣብዚ ክሲ ምላሽ ዝሃበ ናይ ዋይት ሃውስ ቃል ኣቐባሊ ኩሽ ደሳይ ኣሜሪካ ኣብ ሃገር ኣብ ዘለዋ ናይ ንግዲ ኣቋምን ተጽዕኖ ንዘሕድሮ ኣሰራርሓታት መፍትሒ ንምግባር ሕጋዊ ስልጣናት ትጥቀመላ ብምባል ውድቂ ገይርዎ። ቃል ኣቐባሊ ኣተሓሒዙ ናይ ጉልበት ብዝበዛ ተፈጺሙ ዝፈርዩ ኣቑሑት ናብ ኣሜሪካ ከይኣትዉ ምክልኻል ዘይከኣለት ዝኾነት ሃገር ምኽንያታዊት ኣይኮነትን፣ መፍትሒ ክወሃባ ይግባእ ኢሉ። ኣብ ኤውሮፓ ሓምለ ወርሒ ተፈጻሚ ምዃኑ ዝጀመረ ሓድሽ ታሪፍ ዝተገበረ ጉልበት ዝበዝሖ ሃገራት ዕላማ ንምግባርን ኣብ 1974 ብዝወፀ ናይ ንግዲ ሕጊ ተመስሪቱ እዩ ተባሂሉ። ናብ ኣሜሪካ ካብ ዝኣትዉ ሸቐጣት 99.4 ቀረጽ ከም ዝተገበረሎም ናይ ኣሜሪካ ናይ ንግዲ መስሪያ ቤት ገሊጹ። እዘን ክፍለ ሃገራት ዝመስረትኦ ክሲ ግና ናይ ትራምፕ ምምሕዳር ዘይሕጋዊ ናይ ታሪፍ ስርዓት ንምቕጻልን ናይ ጉልበት ምዝመዛ ከም ምኽንያታዊ ይጥቀም ኣለዋ ይብላ። እዚ ከምዚ ኢሉ ከሎ ሆርሙዝ ሎሚ መዓልቲ ክኽፈት ከም ዝኽእል ወይ ንምኽፋት ዝሕግዝ ሓድሽ ስምምዕ ምስ ኢራን ሎሚ ክፍረም ይኽእል እዩ ክትብል ኣሜሪካ ኣፍሊጣ። ኣሜሪካን ኢራንን ወሰን ሆርሙዝ ንምኽፋት ዝሕግዝ ስምምዕ ሎሚ ረቡዕ ክፈራረማ ከም ዝኽእላ ናይ ኣሜሪካ ናይ ገንዘብ ሚኒስተር ስኮት ቤንሴት ኣፍሊጦም። ቤንሴት ንመራኸቢ ብዙሃን ኣብ ዝሃቦ ቃል ስምምዕ እንተተበፂሑ ናይ ንግዲ መራኽብ ካብ ሎሚ ጀሚረን ብናጽነት ክንቀሳቐሳ ይኽእላ እዩ ኢሉ። ናይ ገንዘብ ሚኒስተር ንኤንቢሲ ከም ዝሓበሮ ምስ ኢራናውያን እናተዘራረብና ኢና፣ ነቲ ወሰን ንምኽፋትን ነቲ ኲናት ንምቕናስን ሎሚ ወይ ጽባሕ ካብ ስምምዕ ናይ ምብጻሕ ዕድል ኣለና ኢሉ። ኢራን ኣብቲ ወሰን ካብ ዝሓልፉ መራኽብ ቀረጽ ክትእክብ ይፍቀደላ ዶ ኢሉ ምስ ተሓተተ ዝፍቀደላ ብናጽነት ምንቅስቓስ ጥራይ እዩ፣ ገንዘብ ምእካብ ኣይኮነን ኢሉ። ብኣሽሓት ዝቑጸራ መራኽብ እንተሓሊፈን ናይ ዓለም ነዳዲ ዋጋ ብቕልጡፍ ክረጋጋዕ እዩ ኢሉ። ምስ ናይ ኣሜሪካ በዓል ስልጣን ነዚ እንተተባሃለ እውን ኢራን ግና ኣይተስሕቖን በሃሊት እያ። ኢራን ምስ ኣሜሪካ ዘካይዶ ዘለኹ ምንም ዓይነት ድርድር የለን። ዓለም ኣሜሪካ ብዛዕባ እንታይ ድርድር ትዛረብ ከም ዘላ ኣይፈልጥን። ናተይ ዘረባ ብቐጥታ ምስ ጎረቤትና ኦመን ጥራይ እዩ። ካብኡ ወጻኢ ንትዛረቦ ካሊእ ስለ ዘየለ ዝኽፈት ሆርሞዝ የለን። ሆርሞዝ ካብዚ ሓሊፉ ንዓለም ነጻ ኮይኑ ናይ ምኽፋት ዕድሉ ንሓደ ግዜ ንመወዳእታን ኣብቂዑ እዩ። ካብዚ ሓሊፉ እንተተኸፊቱ እውን ብናይ ኢራን ንኢራን ቀረጽን እናኸፈሉ ንዝሓልፉ መራኽብ ጥራይ እዩ ብምባል ቁርጺ ኣቋም ኣፍሊጣ ኣላ። ክቡራት ተኸታተልትና፣ ሎሚ ዘደለናዮም ርእሰ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።